كم تزفلت ناي سماعات بعال كل جزء ببعمة تنخبر أب تقرأي أو كلهم كابتات من أنت تقرأين حزب تقرأين كوري وتوم مسوات زخوف الجيران أب سلاماوي هوتهم من نابرؤهم من نحليو بتشفت سرعة درجون بخالي جزيون انتقنا بعل ما ميستشفوا كلهم سماعات تقرأين ناي كلهم قال حدري كنت ذكر لنا بتقرأي درجة أب كتمانا كل جزء ناتخبر زمزان تخون لمون أب صباحتي سرع من قصنا زملسنا له جزء خوينا بل سلاسان شو منتن عمت انت نخبر كلنا بستفل عليه مرها قبرتات زخبر زلو انتخون كون جوه جميرنا ون انتقنا استفل علينا إلى مع استراحتي بناي حدر سواتنا كنا تقبر لهم زقبونا استفل علينا إلى مع استراحتنا مرغنا قال يومون أب مرغا ساعة وصحو أب كيد استراح زلو استفل علينا إلى مع بروجكتاتنا نستاتمون تعزبتنا كأننا اللي زرفنا نزوعلنا ننتخون نازي مقصلتها هزون انتقنا تاريخ بوتاتنا آياتاتنا تاريخ جاكان وتقادلتي تقراي تحلف قالسي أب سلسي معرف قالسي استخفلو كبار واقع مسواتن تقادل له حزب تقراين ما أخل غيرو إنما يتقلن دزتي المدرخ ناي بانل ميت ناي حتى يمسي ناف تحدش ولا دوز محلال فلو بملكة حتى يمسي بالكاز محلال في تاريخن زياتهم إنه نستاتف فلو مدرخينا زني أنا حزي بزوجني مرها قبل قصي لكن حزن كايدو ناي حتى يمسي وددر نازي كجمر لنا تقدر جمال مكتل بيرو حلافي بيرو تمرتغل التقراي نابز مدرخ مسيو كجمر لنا بخبري عدم مورال كتب اللين انكو عن مبل 30 شو منتن عمت زخري سماعات معلتي عدو ما تاقايشن قالتكم زمل كتبكم أكالاتن انكو عب سلام الرحمن نحو الفتو بمقصال زين حتى مرسين ودر عاميون أكايدنا هنا لم زبنون نكايد لنا نقصالون زكايديو وانا ما أخلو ترجم زلوا ناي منتنا ناي تاريخنا كولدنا ولدنا ساقرلو بحتى المرسين ملك عبيلناون قمنا قد نشوفت اللون سلازخنا نايلو معنتون أمانغو شدشته تكالات مالتون أمانغو محر منسي تجراي أمانغو محرك أنسي تجراي أمانغو ليج منسي حوحات أمانغو ليج دك أنسي حوحات أمانغو كوميشن حربية أمانغو محرك صوات أبزم شدشة عبيت تكالات نعنا يوكل زولو ماكلات وكيلهم أمانغو مزقبرنا حتى المرسل وددر كاب حز الجميرو بعلاوي نجمر لنا يغني له أبز خمس ولو صحفات كوميونيكيشن نون نبار لمدي زلو أيو كابعد كقال سجميرو مدحريون تعدي عدت عننا هلو فيدرال منجستي أبناء كوميونيكيشن بيت صحفات بمنستر ديتا دحريون بتقراي أب كوميونيكيشن بيرو هزخاء أب حوحات ناي كوميونيكيشن ميديان أمخار ناي تودب كوين يسرح سلازي بتعد كقالسي حليفو أب سلستو معرف ناي بعلو استواص وزجبرة استقالس أيو بجزيته منايو تزربا يودون بتعمل ملوء سلاز فلتو جن جزية قدوة بيلنا نت لما عند حسبنا يو بزخون من قدي أحس ربيلو مماتي ناي سلاسان شمونتن عمت مبل سلاسان شمونتن عمت ناي سماعات ناي سوات كبري زخري أبزيك نوع الكلنا حوزين قد مسلسان شمونتن عمت أبزي بتصح قفعي بتصح دبداب نفرتي كم ما أخل خون حاسي وسط جبر أيمبر أب 5 عمت وشت يزخفلنا يوم مسواتي باب معرفون استخفل مسواتي ناي زخر معلتيو سلازي أبز 5 عمت وشت حزب تقراي زخفل مسواتي من تاينيرو أتي مسواتي استخفله أمنتاي بصحو حزخه أمنتاي كنتات لنا بز خمس ولا مسواتي كبر مسواتي تقراي نابيك تكدلوا زبلو بزحات حتوتات وشتنا لو بزح ملسونا لهم سلازي بزقات أم تراخيبنا
أبزوم قدات زياتهم كنذكر كنمايت مصاينا خننفت يقبلنا أيو ስለዚህ ብጻይ ሓድሽ ሓደ መማየጥ ዝኾኑ ሓሳባት አልዒሉ ነቲ ፓነል ክኸፍተልና ይበቲ ሓሳባት ማለት እዩ ብወቢልና ንሕና ከዓ ብምይጥ ክንዕምቆ ኢና ማለት ዘለና ግዜ ንእሽተይ ዝመስለኒ ይመስል ስለ ዘሎ ካልኦት ፕሮግራማት እውን ስለ ዝህሉ ስለዚ ንሓድሽ እታ ግዜ ክህቦ ሕፅር ኣቢሉ ክወድእ ማለት እዩ ኳዕ ተረኸብና እሞ እዚ ናይ ሎማዓንቲ ፓነል حدر سوات نلألاونتنا بزبلي زخبر زلون مبل 38 عامت ياو اتي علامة نايزي بانل ابتوم 50 حدن ناي قالسي ناي صنعاتن عاوتن عامتات زنبر ጉዕዞ ንምዝርዛር ከይኮነስ ተም ቀንዲ ናይ ጽንዓት ናይ ጀግንነት እናው ዝነበሩ ብድሆታትን ሽግራትን ከመይ ተሓሊፎም ሕዚ ከነሓልፍ ንኽእል ዶ ከመይ ጌርና ዝብል ንእሽተይ ማየጥ ዝኸውን ምክንያቱም ኣብዚ ዘሎ መብዛሕትኡ እቲ ከይዲ ይፈልጦ እዩ ዝተቃለሰሉ እውን እዩ ግን ሓንቲ ነገር ግን መጀመርያ ከዘኻኽር ዝደሊ ኣላ ሓንቲ ጽሑፍቲ ኩላሃና أب ألنا دينا لنا نمبال أب حاولتي سوات أب تأجري استحفت حفت الله حدري استقمتت نساخن ببايك عند علامة أنا سلز شكركر مالتي مونت أتبل تاج حفتين من زخر زاكل زخر سوات تقاللتن هربنياتاتن ياتبل حزباو فقري سامع حرنتر بهراو مسلن طرح سنيكم أبزي ترف عوت بصنعات تأمامينكم كبر هيوتكم بزي بيزا هزبي زوفهم تقادلتن هربنياتاتن تقراي 17 عامت ملو زغفلكم ومسواتي كنتي ترفن ፍጹም ዘይንኡነኡ ዝመስሉ ዝነበሩ ትምክሕተኛታት ጸላእቲ ብመስተንከር ጀግንነትኩም ብሰፊሕ ናይ ህዝቢ ተሳትፎን ተሓምሺሾም ብሄራዊ ጭቆና ሸንሸል ተበጢሱሎ ደምኩም ናይ ዝወሓጀሉ ህዝባዊ ስርዓት ባና ብማዕዶ ይረአ ኣሎ መልዩ ክሳብ ዝደምቕን ህዝቢ ክሳብ ዝሓልፈሉን ድማ ህዝባዊ ሕድርኩም ከይዕበርና ሓርነታዊ ርጋፅኩም እናረገፅና ወያነ ኣሰርኩም ብምኽታል ኩሉ ሻብ ንቅድሚት ክንምርሽ ኢና ብዝኾነ ዓይነት ወፅዓን ባርነትን ከም ዘይንቕበል ዝኾነ ዓይነት ወፅዓን ባርነትን ከም ዘይንቕበል ንኻሊእ ህዝቢ እውን ከም ዘይንመለየሉ ክጎብጠና ንዝደሊ ዝኾነ ሓይሊ ፍጹም ከም ዘይንንበርከኽ ናይ ትማሊ ናይ ሎሚ ናይ ጽባሕ ናይ ወትሩ ነቕ ዘይብል ቃል ኪዳንና እዩ ዘላለማዊ ዝኽሪ ንጀጋኑ ስዋኣትና ህዝባዊ ወያነ ሓርነት ትግራይ ለካቲት 11 1984 ዓመተ ምህረት እያ ትብል እዚኣ ዘንበብኩላ ምኽንያት ዕላማ ናይ ዘተኸውን ዝግብኦ እዚ ሕድሪ እዚ ኣብ ሕድሕድና ኣሎ ዶ የለን ናይ እማን ብውሽጥና ወሲድናዮ ዲና ናይ ዕለታዊ መምርሒና ድዩ ዝብል ኢና ክንፍትሽ እዚኦም ኩሉ ሻብ ንኣብነት ኣኼባታት ክንጅምር ተለና ዝኽሪ ሰማዕታት ኢና ንጅምር ከም ፋሽን ዲና ንጥቀመሉ ዘለና ወይስ ናይ እማን ንትግብሮ ኢና ሕዚ ከሎ ድዩ እዚ ሕድሪ እዩ ናይቶም ኣብ ዒድ ቃልሲ ተሰውኡ እንደገና ኣብ ኢትዮ ኤርትራ ተሰውኡ ኣብዚ ሕዚ እውን ተሰውኡ ኣብዚ ናይ ሕዚ ወራር ሕድሪ እዩ እዚ ሕላገት ናይ ህዝቢ ትግራይ ናይ ጀግንነት ናይ ጽንዓት ሕላገት እዩ ስለዚ ፓነል ክቀርብ እንተሎ ሓደ እዚ ብምዝካር ካልኣይ እዋናዊ ዕማማትና ብምፍጻምን ብዘይምፍጻሚ ነቲ ዝኽሪ ነኽብሮ ንዝክሮ ማለት እዩ ኣብዚ ግን ቀዲመ ያው ብፀማኒኤል እውን ተዛሪቡ እዩ
38 ዓመት ክበሃል እንተሎ እንታይ ማለት እዩ ናይ ሓውዜን ጥራሕ ድዩ ሕታት ስለ ዝለዓል እዩ ቅድሚ ዝነበረኸ ናይ ሕዚ ዘለዉ ሕዚ ተሰው ብፆትከ ሕዚ እዚ 38 ያው ከምቲ ዝፍለጥ አንተ ወይውን ይቀርብ ነይሩ ኣብ ትግራይ ክንዲ ናይ ሓውዜን እስካብ ሕዚ ማለት እዩ ብዝሓለፈ 150 ዓመት ጀምላዊ ጨፍጫፍ ክንድብ ኣብ ሓውዜን ተፈጸመ እቲ ናይ 80 ዓመተ ምህረት 1980 ዓመተ ምህረት ኣብዚ 2500 ወገናትና ካብ ኩሉ ትግራይ ዝመፁ እዚኣ ማእኸል ስለ ዝኾነት ስለ ተሰው እዩ ኣሽዑ ህወሓት ብሄራዊ ናይ ሓዘን መዓልቲ ኢሉ ኣውጁ እዩ ድሓር መንግስቲ ምስ ኮና እውን መንግስታውን ህዝባዊ በዓልን እዩ ካብቶም ዓበይቲ ንዝክሮም ሕሉፍ ቃልስና ነዘኻኽረሎም መድረኻትና ሓደ ስለ ዝኾነ እዩ ኣብዚ ቅድሚ ናፍተን ሕፅር ሕፅር ዝበላ ነገራት ምቕራበይ ክልተ ነገራት ክዛረብ ይደሊ እየ ብዝሕዝን ኣገባብ ናይ ዓረና ኣብ ወንበር ዝነበረ ሕዚ ሆላንድ ዲ ገለ ዘሎ ሰብኣይ እዞም 2500 ንጹሃት ወገናት ህወሓት የጨፍጭፍዎም ኢሉ እሞ ከዓ ናይ ዓረና ፓርቲ እየ ዝብል ንትግራይ ዝቃለስ ብጣዕሚ ዘባጨ ኣብ ታሪክ ትግራይ ክሕደት ናይ ክሕደት ጫፍ ማንም ብስዋዕ ዝቕልድ ማንም ብጣዕሚ ናይ ክሕደት ጫፍ ዘርእየሉ እዩ ይደጋግሞ እውን እዩ እዛ በዓል እዚኣ ንሕና ስንቂ ክንሰንቕ ኢና ነኽብራ እቶም ፀረ ህዝቢ ዝኾኑ ከዓ የባጭዩላ እዚ ከይኣክል ኣብ ዝቐረባ በዓል ጻድቃን በዓል ጌታቸው ዘለውሉ ድሕሪ እዚ ኣኼባታትና ብዝኽሪ ስዋኣት ኣይንጀምር ናይ ኢትዮጵያ መዝሙር ይጀምር ዝበሉ ተጋሩኸ ኣለዉ እሞ በዞም ናይዞም ስዋኣት እዚኣቶም ፒኤችዲ ዝሓዘን ስራሕ ዝሓዘን እንጀራ ዝበልዐ ኣብ ልዕሊ ስዋኣትና ይቅልድ ኣሎ እዚ ንህዝቢ ትግራይ ንዕቀት እዩ እዚ ንዕቀት እዚ ኩላህና ኣዕሪና ክንኹንኖ ክንቃለሶ ይግባእ ብስዋኣት ማንም ክቅልድ ኣይኽእልን ስዋኣት ትግራይ ክሓልፈላ እዩ ህዝቢ ትግራይ ክሓልፈሉ እዩ ኢሎም እዮም ተሰዊኦም ንውልቀ እንጀርኦም ኣይኮነን እቶም ናይ ሕዚ ንኣብነት ተሰዊኦም ዘለዉ ሓዳር ኣይመንከሩ ናብራይ ይፈልጡ ትግራይን ህዝቢ ትግራይን ከይጠፍእ ካብ ዘሎ እዮም ተሰዊኦም በዚኦም ማንም ከባጪ ኣይኽእልን ማንም ከባጪ ኣይኽእልን ስለዚ እዚ ዓይነት እከይ ነገራት እዚ ኣብ ልዕሊ ትግራይ ዘመተ እዩ ንባዕሉ እዚ ክንኹንን ይግባእ ማለት እዩ እሞ ከም መበገሲ ዝኸውን ኣብ ሰለስተ ሕፅር ሕፅር ዝበላ ነገራት እየ ዘቕርብ ንዓኻቱም ምእንታ ርእቶ ክትብሉ ሓደ ኣብቶም ዝሓለፉ ብፍላይ ኣብቲ ናይ ዓድ ቃልሲ ክካየድ ተሎ እቲ ዓይነት ኣገባብ ኣለዎ ንምንታይ እዩ ዝዕወት እንታይ እዮም ቻሌንጅ ዘጋጥምዎ ንሕና ክንደይ ቻሌንጅ ነይሮምና በብምዕራፉ ስለ ዝኾነ እንታይ እዮም እቶም ቻሌንጅ ዝብል ሕፅር ኣቢለ ከቐምበጥ ይደሊ እየ ቃልሲ ኣብ ዝኾነ ዓለም ዝካየድ እንኮላይ ኣብ ትግራይ መበገሲኡ ወፅዓን ጭቆናን እዩ ስልካ ቃልሲ ብጭርሖ ዝግበር ኣይኮነን ሓደ መሰረታዊ ዝኾነ ወድዓዊ ዝኾነ ጭቆናን ምዝመዛን ክህሉ ኣለዎ ካልኣይ ከዓ ንኡ ዝመርሕ ባዕላዊ ኩነታት ክማልእ ኣለዎ ባዕላዊ ኩነታት ክባል ተሎ ንዑ ዝመርሕ ማለት እዩ ሳልሳይ ወያናይ ኩነታት ክህሉ ኣለዎ እዚኦም ተዘየለዉ ሽግር እዩ ሓደ ቃልሲ ይዕወትን ስለዚ ናይ ህወሓት ቃልሲ ስለምንታይ እዩ ተዓዊቱ ኩሉ ሻብ ቻሌንጅ ዘለዎ ግን ኣይወድቕን ወላ መራሒና ስውእ ተጋዳላይ መለስ ዜናውን ዝበሎ ኣሎ ህወሓት ዘንበልበል ይብል እምበር ኣይወድቕን ኣይጠፍእን ይብል ሓቁኻ እዩ ስለምንታይ ዝብል ግን ሕቶ ክምለስ ኣለዎ ክልተ ነገራት ስለ ዘለዋ እዩ ምክንያቱም ኩናት ኩሉ ሻብ ጀስት ኤንድ አንጀስት ተባሂሉ ይፅዋዕ ማለት ፍትሓዊ ዘይኮነን እዩ ህዝቢ ትግራይ እስካብ ሕዚ ካብ 50 እዞም ሕሉፍ ናይ 51 ዓመታት ቃልስታት ክረአዩ ተለዉ እቲ ዘልዕሎ ሕቶ ብምሉእ ሓደ ፍትሓዊ
ካልኣይ ብህዝቢ ተቐባልነት ዘለዎ እዩ ስለዚ ፍትሓዊ ቃልሲ ብህዝቢ ተቐባልነት ዘለዎ ቃልሲ ወዲቑ ኣይወድቕን ክልተ ነገራት ከኣለው ኩሉ ሻብ ኣብ ናይ ህዝቢ ትግራይ ሓደ እድሚ ኩሉን ልዕሊ ኩሉን ነዚ ቃልሲ እዚ ዝሽከም ህዝቢ ኣሎ ትማሊ እውን ነይሩ ሕዚ እውን ኣሎ ንኣብነት ብጭቡጥ እዚ ኩላይ ናይ ጀኖሳይድ ክካየድ ተሎ መን ይድሒንዎ ዋላ እኳ እቶም ተጋደልቲ ግንባር ኮይኖም በልሕ ጫፍ ኮይኖም ተተቃለሱ ዋና ህዝቢ ትግራይ እዩ ደቁ ኺድ ኢሉ ሰደደ እዩ ዕጥቅን ስንቅን ዝኾነ ህዝቢ ትግራይ እዩ ዋላ ኣብዛ ናይ ሕዚ ኣብዛ 3 ዓመት ናይ ክፉእ ኣብ ህዝቢ ትግራይ ብናተይ ርእይቶ እዘን ክፉኣት ዓመታት ዘን ዝሓለፋ 3 ናይ ሽግግር ግዜ ናይ ግዜያዊ ምምሕዳር እየን ህዝቢ ትግራይ ክኸፋፍላ ህዝቢ ትግራይ ክመቃቅል ምድረ ድሕረት ዘለዎ ክሓዲ ፈፂሙ ናይ ስዋኣት ዘራኽስ ግዜና ሓሊፍና ግን መን ይድሒንዎ እዩ ትሕቶ ህወሓት ኣብ ጫፍ በፂሑ ነይሩ ህዝብና እንታይ ኢሎ ኩሉ ዘሎ ህወሓትማ ይትንክፍዋን 5-6 ደቅና እንተወሓደ ሓደ ወድና እንተወሓደ ካብ ስድራና ወይ ካብ ዘመንና ሓደ ሰብ ትሰዊ እዩ ንሕና እውን ተጎዲእና ኢና ኣይትትንክፉን ህወሓት ናይ ሚልዮናት እምበር ናብኡ ዝነበሩ 45 ወይ ገለ ሰባት ኣይኮነትን ደው ኢሉ ብልክዕ ካድረ እውን ኣባል ናይ ህወሓት እውን ተቃሊሱ ማለት እዩ ስለዚ ሓደ እዚ እዩ ብህዝቢ ተቐባልነት ስለ ዘለዋ እዩ ህወሓት ካልኣይ ንኡ ዝመርሕ ፅኑዕ መሪሕነት ኣሎ በብመድረኹም እንጥብጣባት ኣለዎ እዮም ግን ክዓስካዕ መጨረሻ ዝዘልቁ ኣለዉ ኩሉ ሻብ ኣብዚ ክንፈልጥ ዝግባአና ያው ኩላህና ንፈልጦ ኢና ጉያ ክጅመር ተሎ ብሓደ ኢኻ ትጅምር ዝውድእ ግን ኩሉ ይኮነን ማራቶን ሕዚ ኩሉ ይኮነን ነዚኣ መለስ ሳይሉ ዝገልፃ ናይ ህዝቢ ትግራይ ቃልሲ ናይ ማራቶን ከይኮነስ ናይ ማራቶን ዱላ ቅብብል እዩ ነዊሕን መሪርን እዩ ግን ዝቕበልዎ ኣለዉ ሕዚ ንኣብነት ናተይ ጀነሬሽንን ናነ ማንኤል ጀነሬሽንን ነንመይን እዩ ናይዚኦም ሰከንድ ጀነሬሽን እዮም ኣነ ቅድም ዝበልኩ እየ ኣብዛ ቅድመይ እውን ኣሎ ሓደ ገብረ ኢሮብ ዝበሃል ክልቴና ናይ ቅድሚት ኢና ንሕና ግን ኣብዚ ለው ግን ተኸተልቲ ኣለዉ እዚ ስለዚ ናይ ማራቶን ክበሃል ተሎ ንዖም እውን ዝቕበልዎም ክህሉ እዮም ስለዚ ኣብተን እቲ ናይ 51 ዓመት ግን ኣብ 6 ምዕራፍ ሕፅር ዝበለ ሓደ ካብ 67 ስጋብ 71 ዝነበረ ሓደ ፈታኒ መድረኽ እዩ እንታይ ማለት እዩ ክልተ ሕንፍሽፍሽ 3 ከበድቲ ወራር ነይርዎ እዩ ማለት ህወሓት ቀዳማይ ሕንፍሽፍሽ ዘጋጠማ ኣብ ሻርሻይ ወርሓ እዩ እዚ ኣብ መንጎ እቶም ምሁራን ኣብኡ ዝነበሩን ኣብ መንጎ እቶም ብረት ዝኽእሉ ዝነበሩን እዩ ግን ትውድብ ዲሞክራሲያውን ህዝባውን ስለ ዝኾነ ተፈጥሩ ኣሊዎ ይቐሲሉ ኣሽዑ 80 ወይ 100 እውን ኣይበፅሑን ይመስለና ኣነ ይነበርኩ ንሽዑ ብዝኾነ ተኣልዩ ካልኣይ 69 እዩ ኩልኩም ትፈልጥዎ ኢኹም ሕንፍሽፍሽ ዝበሃል ማለት እዩ ባይዘወይ ዘይኸውን ስም እዩ ተዋሂብዎ ሸዓን ናይ ካልኦት ኣውራጃን ዝብል እዩ ዝገልፅዎ እቶም ድሑራት ኣይኮነን ናይ ኢጎይስት ዝኾነ ኣብ ውሽጢ ዝነበረ ተሓሳስባ ዝፈጠሮ እዩ ተደለኹም ሕንፍሽፍሽ ዝመርሖ ወዲ ዓድዋ እዩ ተክገብር ናብ ዓጋመ መፂ ወይ ናብ እንደርታ ከምኡ ተባሂሉ ግን ተሳኢሉ ጌጋ እዩ ኣብኡ ዝነበረ ኢጎይዝም ኣነ ክመርሕ ዝብል እዩ እዚ እውን ተፈትሑ ካልእ ግን ቀዳማይ ካልኣይ ሳልሳይ ወራር አንተይ እውን ትሕተት ነይራ እታ ናይ ሳልሳይ ወራር ትግራይን ለመዳሰስ ኤርትራን እንታይ ዝበሃል ትግራይን ኤርትራን ለመደምሰስ ዝብል ሳልሳይ ወራር እዩ ኢዲ እውን ነይሩ ጠረናፍን እውን ዝበሃል ነይሩ ያው ኢሃፓ እውን ነይራ ምዚኣቶም እውን ባዕላቶም ስለ ዝትንክይዋ እዩ ባይዘወይ ኩሉ ሻብ ምስ ኢዱ ተዘይተረፈ መኪራ እያ ንኣብነት ናይ መጀመርያ ናይ ህወሓት ኮማንደር ኢንቺፍ ሙሴ ስዒሮም እናሃለዩ
بقى خمايات أمي خيدو يمسألنا سلازول ويتسويو أي تسمع عن زلاد يا أري سلازي مسياباون فتينا ولا مستم شفاتو ترنا فيتون بتفاتح مكرا جنا بستايسئلي وهوايو هو واحد from day one ترنيا أيايولو جيجايز أب تاريخنا هو واحد يلن ولا مسجحاتون خدمات يا خيدا جين أطفئتهم خمس جيرة ناتفعل السماء يتفق ولا حزي العلو له بعد أرجع برا بزي أربع بيزو السموزي زم تجارب تديسوا زخدو تتأريقهم بنهايز وقالسي أو شو حتى شمون تن ميديا بحد ما علتي قرب له نتوارر كقصلو مالت أنا زي تحلفو قدام أي جوباء تخيلوا كاو كاب 7 كلتن سجاب 7 حمشتن 7 شدشن كابي رابعي حمشاي شادشاي شابعي ورار تخيلهم كبرتي زياتهم أب 7 زياتهم جن سعرها وزيا توانا جن 7 شوعتن بتعم خفو 4 جنبار نحو واحد زدفو نهزم تجراي قالس زدفو جنبار تفتيرهم نيرم حدا دركي خفو دركي مالتي شعبياون يحلفني له بايزوي أبزي بعخر حمشت شيح ما أنا أسي وتصاونت ميتهم يوم سأل محلف زون تشالنجي قال أين يودي بدوتا يتعوين 10 عامات قام كنت تخيلو صريت تخيلو توم كلتا راح زنور خيدهم يوم نعدهم نابتي يزخدوهم عزد يساوا خوينهم هو حاتم مسراتي يحزنني ولا لا أرجع برا أنا زي ديد عندي سواء زي بدوز موته مالتي بدوز موته زي مرخاص سوات حدا سيكون مسريتو كفتم جمرت حدا إمبر كدميكو أدم ويانا نيري تدقيلو سلتصنحة ساينس سواء أجواب استودوا أجواب أقصيلهم وإمبر سو فترة خوينس فترة قالسيلا وقدميكو السنة 4 جميرو نيرهم يوم ناي نطلعون يجزاون جمروا قال سنيري دحر توديهم ما قبت كوينهم تحت كوينهم سلازي خديو دحر جن ياو ساينس حدش قم تخيلو وتدرو دكتورين سلستقرصه اب 6 عامت 10 عامت اصفي غيره واحد ياو تعاود ترخيو ابزي جن حدا تأمر مس حوزين نذكره عنتوي ون حدا حتى العلم نيرهم إذا ما حوزين زتقف وجناتنا بفتسم دم خلي خويني ترفن هنا حوزين أوبريشن حدن هنا حوزين أوبريشن خلتن تغيدي أب سنة أب زي هنا مفداي حوزين أوبريشن حدا تجراي almost بمولأ حراوزة 4 ختمات راح يتريفوا عالدقرات حمراء مغلا ما جاي مثلني أب هنا حوزين مفداي أوبريشن كلتا 604 كورز بهال توانا كوراء مستأكبة واحد نتوم دم أبز فسس أبزي كم زي تخلتي سلحي لوزي قطمو زفسسة نعاني مبال حنا نمفداي دمسي ساعة 23 شح زغون ناي درجي مروخ ماريخا أشعو درجي 5 سعر حقوق 5 سورة ودب حوحات الرقاقي ساعة كأوتي أو باستراتيجيك مدكعتي نقدم التخيدو حاجة نقرقن أو زونا قاتمي سمانان كلتن بتعمل خبيت كونتات تفتر نيرو تقالسين دحري زملس قنا مسبس حسراويتنا هاي يا أخلنا أنساتهم يخدو حجزونا زبل العلوم نيرم بتروح تريت الله تحتو نايتم تقارل تتخكلي قنا حدا جاي نيرو تستدم ساسا 604 بدانشا متينا ورا 603 بزنا ورا بقبو 605 እዚኦም ተጠናኺሮም እንደገና መጽኦም ትግራይ ጭፍሉ ቁሉ ዕድል ነይሩ እዙን ግን ውድብና አልያቶ ያው መጨረሻ ጉንበት 10 ተዓዊትና ካብኡ ያው ድሕሪ ጉንበት 10 ካብ 10 ጀሚሩ ስጋብ 93 ዘሎ
أوزلو تشالنج زقات أما خلتين حدا نأتي إرترا وجيو كلا يفتودم ببسباسي ياوتنا إتي إرتراون كي بزح بزول لا تعالي وماني البعلو زلو تقعد على وزنارة بعلو قلت خيلي تناي 9 سنوات تفلت وياهم بزول لا له أجواب ديمقراطيك أجواب تعالي تاود بدحنا نايم فراس عند الجنة رواي كاو كابتي 9 سجاب خلتشان 10 زنورخا حدي أبزي سلوت إقتصادي معوال زرخبنا له جندما وياناي ديمقراطي مسمرنا أب حدا جازة أتيلو تقرأيون أب حدا جازة أتيتلو كنتات تفتيرين ياو بدحريو كاب قلتشان 10 مقابيت 24 سقاب حزلنا له سلات فلتوتنا جونوسايدر سيو سلازي أبزي انتاينا خنبل حدا حتى خل على اللو هو حد ما انه حزب تقراي كلها يتقاليسو اي تتقمن زبل اي تتقمن دينا يبحكي كما انا نراقصو نابنت شحنت 983 درجة سعرتلو نا إثيوبيا تحت الدخنت أندر بوفرتي ليفل زبال 48 ميتاوي نيرو نا تجراي 600 ميتاوي نيرو كم إثيوبيا عريا زدخيت تجراي نيرا شعوب زدخيت مالت خدكي سلازجوروا ده حرقن أبكل تشحن شمنتن تناي إثيوبيا بناي حوحت إيوديك مريحنت ناب 23% وريدو ناي تجراي خان نتف 3 وريدو سلازي تطعيمي خب حالته ولا سو حدا جزي زردو ناب جبو قرشيخ ندي اتيوي اسو دايركت انكم يزبال قتانا كيس خازاتي توانا غن معقن سيكونن بتزاواري ترخو تقمي بتزاواري تاي مالتي ترخو بيت تمرتي ترخو طعنا ترخو محوراو قلقالوت منقس زبكا ناي منقدي سرح لك منقدي ازي بمولو اي حساب قلت وانا تقمي ازي سلازي حزب تግራይ بدرجو ختكم خيلي ازي حادي توانا ግን كسمرلو زغبو ابزي ጥንቃቄ زحتت سو بماتيريال ختتكو اي تخيلن اي كحسن زوزني حتى يسمع الذي ويسابتي دق زرباني امالي زرباني اسكي انت عرفتني شي حنتشا ندمامص حصر ربيلنا خنودينا موت سلازلو خون يخل يغن نشتاي تحقست نغبر متا موصاون دو نبل نشتاي ون ندمامص نغون زربا غديفنا حصر ربيلنا خنودوينا أنا ودي دارجان إيش اللي يا تريفات النعتمون نزمن أسيون عدل من أنتانكم أبزي حدا عوي سرك ساغل زقبو إلى زحسو نايسو هيوت بديليت كماتيريال أي تكال فتسيمو ما نمسك تكاي خيل من قد تسرح بيت مرت تسرح زوم سوات تسوو تقراي كحلف لا ايو كابز بليمبر مستملسكم نسدراي نبينهم تطوروا ايولن كلون ايخولن كل ነገር ገዲፎም ሓዳር ናብራ ዘዓለማዊ ህይወት ገዲፎም ዝኸዱ ትግራይን ህዝብ ትግራይን ኣነኽስዋየ ትግራይን ህዝብ ትግራይን ካልፈልሎ እዚ ማለት ግን ህዝብ ትግራይ በደረጁ አይጠቀም ማለት አይኮነን ግን በዚህና ክንዕቅኖ ዝግበአና ሕዚ መዓት ሕቶታት ይላዕልዮም ከምዚ ኮይኑ እዚ ኮይኑ ሕዚ ትማል ሓደ ዝረኸብኩም ያጨውስ ሸውዓተ ተጋዲሎም ከሓደ ገዛ ሓሙሽተዮም ትሰውዮም እዮም ክንደይ ሂብካ ኢኻ ነዚኦም እሺ ከተብሎ ክንደይ ሂብካ ኢኻ ክትክሕሶ ክትድብሶ ፈፂሙ ዘይከኣል እዩ ኣይከኣል እውን ኣይኮነን ሕሱ ሕጉሲ ማለት ሕዋቱ ትሰውዮም ኣየሓዝንን ማለት ኣይኮነን ታወያነ እስካዕ ሕዚ ምህላያ ግን ብጣዕሚ ሕጉስ ኮይኑ እዩ ዝገልፆ
ስለዚህ በዚህ ንረዳዮ ካብኡ መጨረሻ ኩለ ዝደሊ እዚ ሕዚ ጋጢሙና እንዮ ንወፆ ዶ ይንወፅኦኒ ንኽእል ዲና መዓት ኣረኣያታት እዮም እኒአው እንዲያውም ኣባሳንጆ ምስ መፀውን ክልተ ዓይነት ኣረኣይ ተፈጢሩ ዘሎ ሕዚ ሰላም ደኾን ክወርድ ይኸውን እዩ ሕወሓት ከታልዋ እዮም ንነማንኤል ማለት እዩ ከታልዎም እዮም ከዘናግዕዎም እዮም ዝብሉ ክልተ ኣረኣይ ኣለዉ ብናተይ ርእቶ ኳዓኩ ናማንኤል መፀ ባዕሎም ፈረስታ እንድኽብ እዩ ሕወሓት ኣይታለልን ክልተ ሰለስተ መሰረታዊ ዕማማት እየን ዘለዋ ሒዚ ኩሉ ክፈትሕ ይኽእልን ብናተይ ርእቶ ሓደ ላዕላዊ ግዝኣትና ምኽባር እያ ካልኣይ ተመዛበልቲ ባይዘወይ በብገዝኡ ዘሎ ሓዊስካ 2.5 ሚልዮን ህዝቢ ትግራይ ተመዛቢሉ ኣሎ እዚ ኣብዚ ክረምቲ እዚ ኣፀጋሚ ማለት ይጠምዮ ኣሎ ይሽገር ኣሎ ስለዚ ጉያ ናብዚኣ ካልኣይ እንደገና ሕዚ ጀሚርዎ ዘሎ መንግስትና ተመሊሱ ዘለውን ብጣዕሚ ተስፋ ዝህብ ማለት ቶም ኣብዚ ናይ ኪሳራ 3 ዓመት እዚ ኣናርኪዝም ዝተፈጠሩ ናይ ክራይ ኣካባቢ ስእነት ሰናይ ምሕዳር ስእነት ፍትሒ ብዓቕሚ ብዝፈቐደ ንምፍታሕ ይጓየ ኣለዉ ንሱ እውን ፅቡቅ እዩ እዚኣተን ምግባር እዩ ስለዚ ሓደ ሕወሓት ኣባሳንጆ መፀ ኣይመፀ እንተመፀ ካብተን ሕቶታት ፈተኽ ክብል ኢለ ይሓስብና ኣለን ምክንያቱም እዚ ናይ ሕወሓት ሕቶ ጥራሕ ኣይኮን ናይ ህዝቢ ትግራይ ናይ 4 ስትራቴጂክ ዓቕምታትና መትከል እዩ ብሰላም ተወዲናዮ እሺ ፅቡቅ ነገር ግን ዘለዓለም ሳቶም እናጭበረሩና እናመፁ እናኸዱ ወይ ከዓ ሕዚ እውን መፈራርሒ ብቅድሚ ትማሊ ቪዛ ኣይትወሃውን ናብ ኣሜሪካ ዝኸይድ መራሒ እኮ የብልና ናብ ምዕራብ ትግራይ ዝኸይድ መራሒ ጥራሕ እዩ ዘለና ንሕና እምበር እንታይ ክገብር ናብ ኣሜሪካ ዝኸይዱ እዚ ግዜ መጥፊኢ ንሕወሓት መፈራርሒ ተባሂሉ ዝሕሰብ ሕወሓት ብጥይቱ እውን ኣይፈርሕን 50,000 ኮይኑ እኮ ን500,000 ናይ ደርጊ ጠዋዕ ዘበለ ውድብ እዩ እዚ ኩላይ ገፈጥ ኣብይ ኣሕመድ ዝገፈጦ ብምሉእ እኮ ብንእሽተን ቆልዑ 3 መዓልቲ ዝሰልጠኑ ዝመለሰ እዩ ህዝቢ ኣሎ ስለዚ ሓደ መዋፅኡና ሕብረትና ሓድነትና ማለት እዩ ሕብረት ክበሃል ተሎ ግን ኣብዙን ጌጋ ይፍጠር እዩ ምስ ኩሉ የኮንካ እንትሓብር ምስ ሸፈተ ተደልዩ ዓዲ ይምፃእ ኣመራርሓ ሲልኩም ሓደ ኩኑ ዝበሃል ነገር የለን ኣብ ጠላዕ መስመር ኣብ ረብሓ ህዝቢ ትግራይን ዝጠላዕ ኣይኮነን እዚ እናተቃለስካ ነገር ግን ናይቶም ስትራቴጂክ ዓቕምታት እናሓዝካ ምኻድ እዩ ካልእ ግን ሕዝሳቶም ከዓ ጀሚሮም ውን ብጣዕሚ ሓደገኛ ኩነታት ኣሎ ብሃይማኖት እውን ይመፁና ኣለዉ ውድብ ከፍርሱ ፈቲኖም ፈሽልዎም ሰራዊት ከፍርሱ መፅኦም ፈሽልዎም ሕዚ ከዓ ናብ ሃይማኖት መፅኦም ኣብዚ ኩላህና ንሕሰበሉ ጥንቃቄ ይሓትት እዩ ዋህብያ እውን ይደፍእ ኣሎ ድፍረት እስልምናን ክርስትያንን ከጋጭ ማለት እዩ ኣብቲ ናይ መንበረ ሰላማ እውን ንሰምዖ ኣለና እዚ ብድሕሪት መን ኣሎ ማሕበረ ቅዱሳን ደሎ ኢልና ንፈትሽ ምክንያቱ ምሳቶም ትካላት ተፍሪሶም እዮም ንትግራይ ከፍርስዋ ዝሓስቡ ኣብዚ ዘለኹም ነባር ዓቕሚ ኣሎ ናይ ኩሉ ሕብረተሰብ ተወከልቲ ኣለኹም ንሃይማኖት መራሕቲ ኣለኹም ኩልኹም ስለ ዘለኹም እንተሓቢርና ብውሕድ ብምሉእ እኳ ተዘይደበስናዮም ላዕላውነትና ብምምላስ ተመዛበልትና ብምምላስ ዝከኣለና ከዓ ብፍላይ ከዓ ሕዚ ክረማት ከቢድ ኢሊኖ ይመፅእ ስለ ዘሎ ቁጠባዊ እናቆጠብና ተንጠብ ዝብላ ማይ እውን ዓቆርና ካብኡ ከዓ ፆሙ ዝሓድር መሬት ክህልየና የብሉን የመስግን የቀኒየለይ እውን ንምንታይ ከም ዝኾነ እንታይ ከም ዘፍረ ኣብ እንታይ ደረጃ ከም ዝበፅሐ ሕዚ ገጢምዎ ዘለዎ ዕንቅፋታት እንታይ ከም ዝኾነ ነዚ ከመይ ኢና ክንሰግሮ ዝመሳሰሉ ጉዳያት ኣልዒልካ ብሓፂር ዝውዳእ ኣይኮነን ግን ነቲ በዓል ዋና ኣብዚ ዘሎ ዝበዝሕ ዝመስለኒ ስድራ ስው እዩ ተጋዳላ እዩ ኣብ ዝሓለፈ
50 ገለን ዓመት ዝተኸፈለ መስዋዕቲ ዝተገበረ ቃልሲ ብቐጥታ ናይ ባዕሉ ዓሸራ ዘለዎ ናይ ባዕሉ ኣስተዋፅኦ ዘለዎ ሰብ እዩ ዘሎ ስለዚ ኣብዚ ከፍ ኢልና ዘለና ሰባት ብዛዕባ እቲ ቃልሲ ብዛዕባ እቲ ታሪኹ ነቲ ህዝቢ ምዝራ ማለት ከምዚ ንቐባሪ ምርዳእ እዩ ምንም ብዙሕ ተወሳኺ ነገር ክንገብረ ይንኽእልን ግን በብዓመቱ እናተራኸብና ብዛዕባ ስዋዕትና ብዛዕባ ዝኸፈልዎ መስዋዕቲ ብዛዕባ ዝወደቁሉ ዕላማ ብዛዕባ ህልው ኩነታትና ብዛዕባ መጻእ ኩነታትና ክንዘራረብ ቃሎም ክንሕድስ ስለ ዝግበአና ኢና እቲ ነጥብታት ዝለዓል ዘሎ ኣብዚ በብዓመቱ መበል 38 ይኽበረሎ ግን ልዕሊ እቲ ቃልስን መስዋዕትን ንገብሮ ዘለና ናይ ስዋዕትና ዝኽሪ ከፍ ኢልካ ብሓዘን ንምግላፅ ኣይኮነን ንዓኣቶም ነቲ ዝኸፈልዎ መስዋዕቲ ይኹን ንዓኣቶም ዘለና ኽብሪ ንምግላፅ ጥራሕ እውን ኣይኮነን ኣብዚ ከፍ ኢልና በብግዚኡ ንራኸብ ነቲ ዝኸፈልዎ መስዋዕቲ ቃልና ንምሕዳስ እዩ ምክንያቱ ምእንቲ ዕላማ ምእንቲ ህዝቢ ትግራይ እዮም መስዋዕቲ ከፊሎም እዚ ቅድም ክብል ኣብ ህዝቢ ትግራይ ዝነበረ ብሄራውን ደርባውን ወፅዓ ንምቕንጣጥን ሕልፊ ንምዃን እውን ዘይኮነ ማዕረ ንምዃን ምስ ካልኦት ብሄራት ብሄረሰባት ማዕረ ንምዃን ፅንሕ ኢሉ እውን ምእንቲ ክብርን ልኡላውነትን ህዝቢ ፅንሕ ኢሉ እውን ምእንቲ ህልውናን ድሕንነትን ህዝቢ በብእዋኑ ዝተኸፈሉ መስዋዕትታት ነናይ ባዕሎም ዕላማ ተደሚሮም ግን ህዝቢ ትግራይ ሰላም ክረክብ ረህዋ ክረክብ ማሕበረ ኢኮኖሚያዊ ለውጢ ከምፅእ ክዓቢ ዴሞክራሲያዊ ስርዓት ክሃንፅ ከም ታሪኹ ዝግብኦ ደረጃ ክበፅሕ እዩ መስዋዕቲ ከፊሎም እዚ ከዓ ዝተወሰነ ርሕቐት ከይድና እምበር እናተኾለፈ ኣብ ዘለናሉ ደረጃ ኢና ዘለና ስለዚ ብዛዕባ እዚ ከፍ ኢልካ ተማይጥካ ከመይ ኢና ንኸይድ ዝብል ዝተወሰኑ ነገራት ቁም ነገራት ንምልዋጥ እምበር ብዛዕባ ስዋዕትና ብዙሕ ነገር ኣልዒልና ንውድአሉ ሰዓትን ግዜን ኣይኮነን ዘለና ብጣዕሚ ሓፂር ግዜ እዩ ስለዚ መበገሲ ዝኾኑ ነጥብታት ኣልዒሉ ኣሎ እንተጋዳላይ ሓዱሽ ካብዚ ብምብጋስ ካብ ተሳተፍቲ ክለዓሉ ዝግብኦም ዝተወሰኑ ሓሳባት ክንሰምዕ እሞ ንሕና እውን ኣብዚ ብፃይ ፍስሓ እውን ኣሎ ካልኦት ኣብዚ ካልኦት ብፆት እውን ኣለዉ ሓዱሽ እኳ ንገብረ ናይ ቅድም ገለታት ይብሉ ኣሎ ሓዱሽ መንእሰይ እዩ ዘሎ ፈሊጡ እዩ ክዓርፍ ደልይዎ እዩ እምበር ንሕና ይንዕርፎን ህዝቢ እውን ይዓርፍን ዕጡቕ ሰንበት በብእዋኑ ተጋዳላዩ ኩሎም ተጋደልቲ እዮም ኣብ 3 ምዕራፍ ክባር ዋጋ ዝኸፈሉ እዮም ስለዚ እሳቶም እውን ኣለዉ ሓሳብ ክብሉ እዮም ግን ቅድሚ ንሳቶም ኣብ ዘለኹም ተሳተፍቲ ካብ ዝተፈላለያ ጣብያታት ናይቲ ወረዳ ናይ ወረዳ ሓውዜን ዝመፃኹም እዩ ዝመስለኒ ክርኢ ከለኹ ገፃት ለዚ ዝተወሰነ ሓሳባት ንዓኻትኩም ክወክሙ እሞ ተመሊስና ሕፀር ኣቢልና ኣጠቓሊልና ናብቲ ካሊእ ፕሮግራም ክንወፅእ ኢና ማለት እዩ ብፃይ ሓዱሽ እውን ብዝበለፀ ካብቲ ናይ 69 ዓመተ ምህረት ጀሚሩ ክሻዕ ዘህዝ ዘሎ ኩነታት ታሪክ ናይ ውድብ ገሊፅዎ እዩ ከምኡ እውን ከዓ ብፃይ ኣማንኤል ኣሰፋ እውን ኣስፊሕ ኣቢልካ እውን ተዛሪብካሉ ካብኡ ከዓ ነተመጣጣእናን ታሪክና እንታይ ይመስል ንዝብል ነገር ትንተና እውን የድልዮ እዩ ግን ድማ ታሪክ ናይ ህዝቢ ትግራይ ባዕሉ ዝኸኣለ ጭቡጥ ወድዓዊ ሓቂ ናይ ቃልስና ታሪክ ናይ ቃልስና ኩነታት ናይ ቃልስና ዕላማ ዕሪ እዩ ዕሪ ህዝቢ ትግራይ ዝፈልጦ ይኹን ደኣ እምበር ህዝቢ ትግራይ ንክንስዋዕ ንክንቃለስ ካብ መግዛእቲ ኣርዑት ክንወፅእ ካብ ባርነት ንክንላቐቕ ናይ ባዕልና ሓድነት ናይ ባዕልና ማንነት ኣኽቢርና ንክንነብር ከም ሰብ ቀያሕትን ጸለምትን ደቁ ገቢሩ ኣብዚ ደረጃ እዚ በፂሑ እዩ ትውድብ ይኹን ደኣ እምበር እዚ ደረጃ እዚ እናሃለወ ስዋኣትና ምስ ኣብ ጎድናን ምሳናን ዝነበሩ ቀያሕትን ጸለምትን ደቂ ህዝቢ ኣብ ጫካ ገዲፍና ኢና ኣብ ጫካ እንትንገድፍ ተለና ከዓነ ንጥቕምን ረብሓን ዘይኮነስ ንሕና ብዝሓለፍናሉ ታሪክ ንሕና ብዝሓለፍናሉ መስዋእቲ ህዝብናን ዓድናን
ناس أخوات صلون كافزون بر كحسان مركاو يخوني وانا نقولن أنا بسياماني لسفاف أول مسيح خاسلة اللغة هذه كبيد حلافنتون تشكيم كاخت كيد كبيد لو تقول كتمس تخلي خاذ بالأمنة سلزلني ناي مسوات حساد يكونس ناي أكل مقدار حساد يكونس ناي فتح حساجن يدلي هزمنا ناي لوتي ناي فتحي ناي حقي تاريخاوي محدران حقا يدل تحبرت سب أوزي وده هزوا ويانا حرنا تقرأي جزية بزوا شدوا قطري هزوجن فتحي ناس أنا بزخدوا له قطري ليبا نانا قصوا له بزخدوا قطري صار هزب نانا قصوا بزخدوا له هزبي تهزب نام من صار نام تعطي أتلو نمنتاي كم زي خونا اللزون حتى جن ورد لكم مسمعهم مصير لكم مسمعهم لومي نعي حدش تاريخي حدش تاريخي نعي نحنا خم تقالستي نحنا خم أكل قرآت نحنا خم تقادلتي حزبنا أنت بدل حزبنا أنت ترطر حزبنا أويات أنت سمع أنت الله ورد لكم بزي مسمعهم ورد لكم كتنيا زخنا لوطي كتنيا زخنا فتح حزب زي ما هاجن عبيت سمعتها حبرة السماء ينقص الله زين كابزا هذه الساعات من قستناون نبوتو تمليسو بيت مخرناون نبوتو تمليسو إذا ما وزجورنا لهم ساعات جزين حزي بناي أبي شاطر أو هاي مناتنا يخون أب تفعل اللي من قرتات سجمات يوضح لهم نزياتهم لو تخطونا جن حدا راخب اللي خل بستخ على متن حرقوا أو ياتزوهم سمعوا سجم هزوهم فتحوا لو تنهري تقالا ساي كوين جن بزعوا قل لي تزاري بيفلتن بزعوا هذا بيجين كل شعب تقرقر كيمه حدا راخو لكم يدلي يغني لي ربحا لهزي قدم الحفاش هز تقرأي لهم لحالهم كامل بحثا تسفاي نايورا خاشمو ودقة سلام عليك كسوا خلو تاريخناتو ومو بصب ربحا مجمريا قدم روحاهم لهز تقرأي لا حليفهم هزو خا خاو دلنا يا خاوي تري ولهم عليك ناي فاشيست تمكحت مالتي درجي بسرعة شوعة تنتقلوا أب تقرأي شوعة عمد ما يوقعي أب كالي إثيوبيا جن كوقعي لما قال ديمقراطية توج أنا ولا 10 شوعة عمد نيرو ولدنا سفراء قفوم المع خالد بالله عني إلو ولا جمالتي بحيي إذا تمكحت زي ناي قدمي هذا جميري هوني نايتو ترف مرف كتاوش هزون عصبت يقولوا مالتي حادنتنا تطانا خيرنا جن حزب تግራይ በይምብርከው መሆኑ ክንፈልጥ አለና ማለት ነው እቱ ፍታህ هذه كم تجعل لحلفوا إني أدلي زي ما نمسوا الفطيم وانا خحساقن كم تستاهله فتح معرنتي معرنت فتحي خحسان أمبر قال يقول كونة يكون هيك شهادي لو زين زنبل دكا كم تمسز تراي هو حزم سنة إلى نقيت نازل لنا خمين كيدي شهادي كورز زفتة كورز زفتة له زروا هذه تقدر كذي محاضرة نذكم بحصر البلد حدنا تتأنا خيرنا نسخمون كم تبصين ولو حتى يهزل تمرلسكم كولمي زين عوة المجدية كفر الموصل لتوم منهم برد زي رقوم سماعتنا عوة برهان لهزل تقراي لحصر بلا يود ذراي زخري زي العالم أو زخري نتوم منهم زي لقوم برد زي لقوم سواتنا مو استوى نعدل يقني لي أنا ني سمعتات مقلات نقراي مرد إيو
ብዛዕባ ሰማዕታት ሓውዜንስ ማንም እንኳን ትዝነበረ ኣካል መጠንስ ህፃውን ተመሓላሊፉ እዩ ብመሰረቱ ግንቲ ኣነ ንእሽተይ ገልፀ ዝደለኹ ናገለፅዎ መፅኦም እዮም ተምፀትና ግን ኣነ እቲ መሐጎስ ምክንያት እዩ ተሓደ ህይወት ሰሪዓ ውድብና ህዝባዊ ወያነ ሓርነት ትግራይስ ናብ ኑር ተወዚፉ ዝነበረ መንግስቲ መሊሳ ኩሉ ሕልኽላኽ በጢሳ ካብ ምንጋጋ ፀላኢ ኣምሊጣ ናብዚ ደረጃ እዚ 38 በዓል ሰማዕታት ንኽዝክር ምብዓላ ብጣዕሚ ዝለዓለ ታሕጓስ ስለ ዝስምዐኒ እየ ስለዚ እዚ ኢለ ሰማዕታትና እውን ክወድቁ እንተለዉ ምእንተ ህዝቦም ኢሎም ህዝብና እንተይሓለፈሉ ንሕና ኣይሓልፈልናን እናበሉ ቆሎ ዕኽቲ ቆሎ እናበልዑ እዮም ተሰዊኦም ዕኽቲ ቆሎ እናተማቐሉ እዮም ተሰዊኦም ስለዚ ንዘዚ ዘሎ ንሕና ከንታ እዩ ሓላፍነትና ዝብል ግን ክንወስድ ኣለና ትመትከላዊ ዕላማ ነቲ ዕላማ ዝመርሕ ኣሎ ውድብ ብጠንካራ ውዳበ ከም ኣመልና ከም ልምድና ኮይና ተጣናኺርና ደገፍትን ሓገዝትን ኮይና ክንከይድ ናትና ግደ እዩ ወዝለቕለቕ እንተይልና ግን ተመሊሳና ኣና ናብ ክሳድና እያ ርኢና እያ እውን ኢና እዞም ሰማዕታት እዚኣቶም ስቑልና ካብ ክሳድና ንላዕሊ ብኣፍና ጥራሕ ክንዛረበ የብልና ብልቦናና እውን እዩ ክሰፍር ዘለዎ ቃለ ወንጀል ኮይኑ እዩ ክኸድ ዘለዎ ንሰማዕታት ክነኽብር ተኾይና ቶም ስድሮኦም እውን ክነኽብር ክንክእል ኣለና ኣይደ ንፈልጦም ኢና ዝመፀት እንትመፀት ሓንቲ ነገር እኮ ንኣቶም ገዲፍና ታዶ ዝለኣኻ ዝነበረ ዝሓርስ ዝነበረ ዝነግድ ዝነበረ ሽቅፅ ዝነበረ ሞይታ ሓመድ ከዊድዎ ተሰዊኡ ምእንተ ህዝቢ ምእንቲ በይና እንታውላድ ንታዶ ዘይኮነስ ምእንተ ሽሓት ምእንተ ሚልዮናት ህዝቢ ትግራይ ተሰዊኡ እዩ እሞ ንሕና ግን ሓመድ ከወይድዎስ ንሕና ሓደራ ኢሉ ገዲፍልና እንዲ ኢልና ሓደራ ክንሰርሕ ኣይንፅዕርን ንሕና ድማ ኣውዚእና ክንቃለስ ዘለና ጥራሕ ንሕወሓት ኢልና ክንከድ የብልናን ስለዚ ኣውዚእና ኢና እውን ብቲ መዓልቲ ሰማዕታት ኮይኑ ናይ ቃል መዓልቲ ኮይኑ ሓደራ ኢልና እንተ ንኸይድ ፅቡቕ እዩ ንዘው ዘሎ ንኩልና ርኢናያ ኢና ኣብታ ዝሓለፈት እውን ገሊእ ገማዕማዕ ክብል ተሎ ውድብ ጠፊኣትና ኢሉ ገሊእ ኸዓመ ክቁዝም እንተሎ ኮይና ድና ንጠፍእ ኣለና ክብል ተሎ ገለገሊእ ግን ለወይ ወይ ክብል ተሎ ርኢና ኢና ቃልስና ብዙሕ እዩ ዘርኢ መራሕትና ቀደም ወጊኦም እዮም ትብርዒ ቃልስና ነዊሕን መሪርን እዩ ኢሉ ነዊሕን መሪርን ነዊሕ እውን እዩ መሪር እውን እዩ ብዙሕ ነዊሕ ኣሕሊፍና ሰላም ረኺብና ድሕና እፋፍነት ረኺብና ናብ ልምዓት ዘይንፈልጦ ስራሕ ኣቲና ዘይንፈልጦ ዓወታት ኣምፂና እንኳን ሃይስኩላትስ እንኳን ዩኒቨርሲቲስ ሃይስኩላት እውን ኣይነበረን ኤሌመንተራት እውን ብቃልስና ሳላ ዞም ስዋኣት እዚኣቶም ከፊልና ኢና ረኺብናዮ ሳላ ኣካላት ዝጎደለ እውን ኢና ረኺብናዮ ንዚኦም ኢና ክነስተማቕር ዘለና ንዚኦም ኣስተማቒርና ግን ኣይንኸድን ብዙሕ ኢና ንዛረብ በብኣፍና ፀኒዕና ግን ኣብቲ ናይ ፅናዓት ቃልስና ዘሕለኹናዮ ህዝቢ እውን ከምኡ ጌርና ኢና ክንደግሞ ዘለና ሰኣን ትምህርትና ግድእ እዩ ናይ ምባል ሓደ ትዘበኑ መንግስቲ ሓንካስያ ንመርሕ ኣይተንስ ኩለነ ደፍላፃት ዝበሃል ኣሎ ሓሳብ መንግስቲ እንተሃልዩስ ኩሉ ዓይነት ከምኡ እቲ ፌስቡክ ከምቲ መንግስቲ ኮይኑ ብፌስቡክ እናተዳናገፀ እናረዓደ ጠፊእና ድኾይንና ዝብል ህዝቢ ኣለና እምነቱ ግን ኣፍታ ዝፈልጣ ዕጥቂ ተስኢኑ ማእሲ ገልዊጡ ንህዝቢ ይነግር ትውድብ ገልዊጡ ይህብ ሰራዊት እንተውሒድዎ ወዲእና ሰራዊት ውሒድና እሞ ሰራዊት ውላድኩም ክትውና ደሊና ውሰዱ
بجنبار كامبد بدحريت كخيتوكا صنع عرقات إنها على مريق السدد ولا ديو سلازي يزون تصنعت نصينا هندق ما زلنا وداتنا إنا خنت أنا زلنا تودي تنكير خيد انت غينا نحنا ون تنكيرنا انت خيدنا أيو نوين نودي ترى أنت حليفنا أنت يونايو نحنا خالي الناس رحنا تودي خالي الناس رح انت غينو عواتي يمصن ناين ألمانيا نان بيتنا مكو أو تحت فريسان وخمت هذه حزبنا أين أيو من سينا أين أيو زولوا تم عصوات تجارو أب حزب طرح نقدم أمينهم أب لعلي تبارت دويلو تو تحت مسفرسة أب لعلي تايحيز دو كل تبارت فريسو أنا ونوبيلا ما فريسامو كومونيست بارتي تواهيلو فريسو سلازي نحنا عزي تقراوايقن حزباوي ويانا ناي حزبي ويانا ناي حزبي وسعة زلو من البات أنا أشتي زي كتفلت وادخل مبر مريت كون أيقل سوي نيرو ناتشات أنا أيقل سوي كوي من دخل نوين قالوا يتم أساس تولد اللي دفترارية داوي ده دقيز ماتي ناتو حالة زن حكو ناتس أنا تمريت ناتشات أنا تتقلل مسكدة يسرع تساينو سأنت مرتنا ما دونك إرناس أنا هنا بقلصنا جن مسواتنا خفيلنا أكلنا قديلنا سرعة تمسينا دكنا مهرنا يونيفرسيتات تخيلنا هاي سكولات تخيلنا أبزي هذا حوزين زي أكو دعبي تتبعني حنت بيت تمرت ترح السيانيرة هزجن مع تمرتيتات كوينن قد أراتو نشامنا يكوين يمهر له حوز خانة تمهراي ولدهم تفطيرو تجزير كيونا ترحمر سلازي نزيكاني عملنا دما كفلسنا مزيم عين فلسن يلمن أسيت جراي فسيسو من دقديرو ويو وزعوريو زنورة صبغنا كيت أفق بدوين هالخد دي يتحردن بدوين هالخد حفتي تعمس نيلو وفيرو قال أي مسوات دقي من آياتاتو صاني حوا سرّا تناياتات سرّا دقي مو فصان تقول عيام حدق تملسيل كيا زي ملس ولا دكو إنا هزخا زبا أسد كم نبر زورور ولا ديو بحادك زيادة مع سلسة معال تسلطينو كورات إزتا تفريسو نخن ديك زي خسر حنا يخلي تواهيل زنارة أو نشوع عطا حكوم كتوع وعبلوي بحادك زي كنا فيرو دورة ورهان كويس بصحة سلازي زي نمن تاين من اللي سيلك وخم دا يقريعو سلازي تنكر ولد ناي ولد ناي ياتا تسر زي قدفة ولاد علنا نزيقن نحنات أنا خيرنا تموكر حليفنا ناي بوليتكا هنسات غيرنا بوليتكا هنسات يسترفنبر بزعاو تادراون نتفتن منم تطرف نجار يلان سلازي نزيد ما كم تعم توز قلت وزنورو سناي من محدار تنجيسنا اتصدروا أون بأقواون تترأيو بأوان تتصريحو تاجم مارو تجميراكو ناو نور مسمى زمان قستوكو تجميرانيا نرق كلنا هنا قال كل تعمد قال عصري قوم أكون كاخصما وعدوك حيزوما أبغزيهم من قستو تتحيزنا يريو زفتا شزيدا يتحاز نيري سر حدا نيريو صبو مرأيات جميرو صتا ترأيو ناو صبو مرأيا موسيو مسك زويتهم مسك راشم ترخيوم هارس آرخم دقنا خسرعو تقول عون كندي ملينا تلو تمسات كشكوتو هاونا تهالو إنا وخوي إنا تمنقوقو ولا ترخو خندي يتحققن ترخيو نمنتاي سلاس تسرحلو تسرع سلاس تقنع كقنع مولي كقنع انت خوينكن ناينا جدن ناينا اجامنون تنكير خديو كخللو تنكير خير كخللو زل حساب سلازلن ايه يقني له